ጠይብ፣ ሰላም ዓለይኩም ክቡራት ኣሕዋትን ኣሓትን። በቃ እታ ሓንቲ ባተሪ ወዲኣ፣ ስለዚ ክገድፈኩም እየ ሰዓት ስለ ዝኣኸለኒ። ላኪን ዳሕራይ መውዱዕ ሒዘ ክመጽእ እየ። ተኸታተሉኒ ኢኹም ሎማዓንቲ። ባረከላ ፊኩም፣ ጀዛኩሙላ ኸይር። ከቋርጾ እየ ብዚ። ለኣኖ ወዲኣ እታ ሓንቲ ባተሪ። ሕጂ ከኣ ክወጽእ እየ። እንሻላ ተዓላ፣ ከምቲ ዝበልኩኹም፣ ሎማዓንቲ ካልእ መውዱዕ ሒዘ ክመጸኩም እየ። መውዱዕ ሙሂም ጅደን ወሸይቕ፣ ብዛዕባ ብዙሕ ሕቶ ዝመጽእ ዘሎ ማለት እዩ። እሱ ኸኣ እንታይ እዩ? ብዛዕባ ኣልሒጃብ ወኒቃብ ዝብል፣ ዕሙመን ብዛዕባ እስላማዊ ዝኾነ ኣከዳድና፣ ንሎማዓንቲ ምሸት ወይ ሰዓት 6 ወይ 7 ክጽሕፈልኩም እየ፣ ክኣቱ እየ እንሻላ። ክኣቱ እየ ብዛዕባ ሊባስ ልመርኣ ወይ ድማ ኣብ እስልምና ኣከዳድና ዝብል። እንሻላ በዚ ምስ ተዛረብና ሙምኪን እቲ ሕቶ ዝመጽእ ወይ ድማ እቲ ገጽኪ ተሸፈኒ ዝብል ሓደ ንዓይ ወንኻልኦት ብዙሕ ሕቶ ዝመጽእ ጠጠው ቢሉ ክኸውን ተስፋ ይገብር። ላኪን እቲ ኩሉ ኣራእ ዘሎ ማለት እዩ ብዛዕባ እቲ ናይ ሒጃብ ዝብል ኣራእ፣ እሱ ክነልዕሎ ኢና። ባረከላ ፊኩም፣ ጀዛኩሙላ ኸይር። ክቕጽል ደስ ምበለኒ፣ ላኪን ዕረፍተይ ወዲኣ። ፈሕጂ እታ ሱረት ሉቕማን ዝብለኩ ዘለኹ ኩልኻትኩም ተመሊስኩም ረኣይዋ ኢኹም። ኣብዚ ኸኣ ኣለዉ ምሳና ናይ ቀደም ሰባት፣ ይሪኦም ኣለኹ። ኣኽዋንና ወሓባይብና፣ እቲ ኣነ ዝብሎ ዘለኹ ኣብዚ ናይ ስዊድን ሲ ብሓቂ ይፈልጥዎ እዮም ማለት እዩ። ንሕና ብዙሕ ኢና ተማሂርና ወብዙሕ ክንመሃር ኢና ጋና። እንታይ ይብሉ ስዊድን መስለኩም? Man lär sig så länge man lever, man lär sig så länge man lever ይብሉ። طالما الإنسان في الحياة ኩሉ ግዜ ይመሃር ማለት እዩ። እቲ ምምሃር ጠጠው ኣይብልን እዩ። ንሕና ከኣ ሳሊሒን ጥራይ ክንከውን ኣይኽለናን እዩ። እንታይ ደኣ ሙስሊሒን ክንከውን ኣለና። እቲ በልጉ ዓኒ ወለው ኣያ እኮ ትርጉሙ እንታይ ማለት እዩ? ኢስላሕ ግበር። ኣብቲ ሕብረተሰባትካ ኢስላሕ ግበር። ንሰብ ኣምህር፣ ኣፍልጥ። እዚ ከምዚ እዩ ዝብል እስልምና፣ እዚ ከምዚ እዩ ዝብል እስልምና ግበል። ግን ኩርማጅ ሒዝና ንሰብ እዚ ገበርካ፣ ንምንታይ ጌርካ፣ ንምንታይ እስኺ ሜክኣፕ ጌርኪ፣ ንምንታይ ንገበርኪ ክብል ኢለ፣ ኣነ ንዓይ ብዙሕ ሰብ ከምኡ እንዳደወለ፣ እከለ ሜክኣፕ ኣይትግበሪ በልያ፣ እከለ ገለ ኣይትግበሪ በልያ። ኣነ ናተን ወልይ ኣምር ኣይኮንኩን። ኣነ ወስያ ናተን ዝሃበኒ ንዓይ ሓላፍነት የለን። ኣነ ናተይ ሓላፍነት ሰብ ግን ክገብረሉ ይኽእል እየ። ኣብ ናተይ ሓላፍነት ዘየለ ሰብ ግን ኣይግድሰንን እዩ፣ ኣይእትወንን እዩ፣ ኣይምልከተንን እዩ። እዚ ክንመሃር ኣለና። ኣብ ሓላፍነትካ፣ ኣነ ሕጂ እቲ ሓላፍነት ናተይ እንታይ እዩ? ኣምር ብልማዕሩፍ ወናሂ ዓንል ሙንከር፣ ንኹሉ ሰብ ይዛረብ ኣለኹ። ሕጂ እቲ ሰሚዑ ኣብ ተግባር ከውዕሎ እየ ዝበለ ካነ ፊሃ። ያዕኒ ወሊላሂ ልሓምድ ወልሚና። ያዕኒ ኣብ ሰሚዑ ጓሓፍ ክእትዎ ዝደለየ ኸዓ ይጓሓፎ። ዋላ ሓንቲ ትገብሮ ኣይትኽእልን ኢኻ። ኣማ ኣነ እከለ ከምዚ ሜክኣፕ ኣይትገብርን ዘለኻ፣ ኣትየ ኖ ሜክኣፕ ኣይትግበሪ፣ ትፈልጥ እያ፣ ካባይ ንላዕሊ ትፈልጥ እያ። ማንም ሰብ ካባይ ንላዕሊ ይፈልጥ እዩ። እቲ ዲን ኣጸቢቑ ይፈልጦ እዩ። ስለዚ ሰብ እቲ ሓላሉን ሓራሙን እቲ በደህያት ዝኾነ ነገር ሲ ብሕልፊ በደህያት፣ ንኣብነት ሕጂ ሲ ሓደ መጺኡ ሲ ኣብ እስልምናስ ከም ዝስገድስ ኣይፈልጥን ተበለ ቅቡል ዶኒ? ሙሽ ዶ እስላማይ ዘየስላማይ ከማን ይፈልጥ እዩ ከም ንሰግድ ንሕና ሶላት ዝበሃል ከም ዘሎ። ሕጂ ቅቡል ኣይኮነን እዚ። ለይሰ ዑዝረን፣ ኣይሰገድኩን ኣይፈለጥኩን ክብል ኣይክእልን እዩ። ሓሳዊ ኢና ጥራይ ክንብሎ። ኣይፈልጥን ዝብል ሓሳዊ እዩ። ለኣኑ እንኳን ዶ ስኻ ኣስላማይ፣ ዓለም ሙሉእ ዘየስላማይ ከማናይ ኣስላም ከም ዝሰግዱ ይፈልጥ እዩ። ከምዚ ያዕኒ ሓደ ነገር ሲ ከምዚ ትሑዝ ነገር ኮይኑ ማለት እዩ ብዓለም። ሓሰማ ኣይበልዕን ትሑዝ ነገር እዩ። ጓል ኣንስተይቲ ሕጃብ ትገብር ትሑዝ፣ ለኣኑ ኻላስ ኩሉ ሰብ ፈልጦ እዩ፣ ለሚድዎ እዩ ሕጂ። ፈብታሊ እንታይ እዩ ክኸውን ዘለዎ? ሸር በልዎም ኢኹም ኣሕዋት፣ ሸር በልዎ፣ ባረከላ ፊኩም። እንታይ እዩ ክኸውን ዘለዎ? ንሕና ንማንም ሰብ እዚ ግበር፣ እዚ ትግበር፣ እዚ ተኸዲንካ፣ እዚ ከም ዝኾንካ፣ እዚ ብልካ። ኣብዚ እንዳኣተውስ 10 ግዜስ ገጽኪ ዘይትሽፈኒ፣ ገጽኪ ዘይትሽፈኒ። ኣነ ገጸይ ምሽ ክሽፋን ግዴታ ዝኸውን ኣብ እስልምና ኣይምተሸፈንኩን ይመስለኩም? ኣይምተሸፈንኩን? ተሸፈንኩ ነይረ። ላኪን ኣነ ኩሉ ግዜ እንታይ እየ ዝብል? ኣልሓምዱሊላህ ዋጅብ ኣይኮነን። ግዴታ ኣይኮነን። ኣነ ከዓ በቲ ግዴታ ኣይኮነን ዝብልዎ ርእይቶ ዘሎ ብኡ እየ ዝኸይድ። ኣለዉ ካልኦት ከዓ ግዴታ ዝብልዎ። እስኻ ኺድ ንሰበይትኻ ገጽኪ ተሸፈኒ በላ፣ ጓልካ ተሸፈኒ እንድሕር ደልየን ክገብራ ደልየን ጽቡቕ። ኣማ ኣነ ኣብ ገጸይ ተሸፊነ ኣብዚ ኖርማል ላይፍ ዘይከይድ፣ ኣብ ዓኻትኩም መጺአ ኣብዚ ሶሻል ሜድያ ገጸይ ኣይሽፈንን ኢለ ዋድሕ ተዛሪበ ነይረ። ስለዚ ነዚ መውዱዕ እዚ ከዓ ኣዳቂቕና እንታይ እዮም ዝብሉ ዑለማ ብዛዕባ ገጽካ ምሽፋን ወይ ብዛዕባ ኒቃብ ኣጸቢቕና ክንዘራረበሉ ወይ ክነልዕሎ፣ እቲ ብዛዕባኡ ዳዕዋ ክንዛረብ ማለት እዩ። እንሻኣላህ ተዓላ፣ ሰዓት 7 ብስዊድን እንድሕር ኢልና፣ ደሓን 8 ብስዊድን፣ 8 ብስዊድን፣ 9 ብመካ ማለት እዩ። መታን ስትሬስ ከይከውን 8 ብስዊድን፣ ሰዓት 8 ብመካ ሰዓት 9 ማለት እዩ። የራኽበና። ሼር በልዎ እንሻኣላ ተዓላ። ሕቶ ተሊኩም ኣብዚ ብዛዕባ እቲ ጉዳይ ንሱ እንሻኣላ ወይ ድማ ቴሌፎናት ክቕበል እየ ብኢዝኒላህ። بارك الله فيكم وجزاكم الله خير. العلم من المهد إلى اللحد. أي نعم، صحيح. ኩሉ ግዜ ሰብ ክመሃር ኣለዎ። العلم يعني نور ኢሎሞ፣ الجهل ظلام። ሕጂ ንሕና እቲ ዕልሚ ከማነይ እቲ ኣረዳድኣ ነቲ ዕልሚ እውን እኳ ኣሎ እዩ። እቲ ሽግር እኮ ዕልሚ ጥራይ ኣይኮነን። ዕልሚ ካበይ ትወስዶ፣ ብኸመይ ትወስዶ፣ ብኸመይ ትርድኦ፣ ኸጠዋት ኣለዎ እሱ ከማነይ። እምበር ማንም ሰብ ክፈልጥ ይኽእል እዩ። ግን ንገሊኡ ሰብ ከመይ ገይሩ የብፅሓሉ እቲ እስልምና? እስልምና ኸላስ ከኢኑ ያዕኒ ሙተሸድድ፣ ኩሉ ነገር ሓራም፣ ወገለ ወገለ ኢሎም የብፅሕሉ። እዚ ዕልሚ ኢሎም እዮም ዘቕርብሎም ዘለዉ። ላኪን ንሕና ኩላትና ሓንጎልና ዜሮ ኣይኮነን። ማንም ሰብ ዲኑ ከይዱ ከንብብ ክፈልጥ ይኽእል እዩ። እቲ ኣሳስያት ክፈልጥ ይኽእል እዩ። ክፅዕር ኣለዎ ክፈልጥ ከዓ። ኩሉ ግዜ ጥራይ ካብ ካልእ ሰብ ሰማዓይ ክኸውን የብሉን። እቲ ሓደ ሓደ ሰሚዑ እንደገና ዲፕሊ ከዓ ከይዱ ባዕሉ የንብብ ይፈልጥ። ቁርኣን ንባዕሉ ክፉት እዩ፣ ብኩሉ ተፋሲር ኣሎ። እንታይ እዩ ትርጉሙ ክንፈልጥ ንኽእል ኢና። ንምንታይ ንሕና ካብ ካልኦት ሰብ ጥራይ ዝብሉና ንፅበ? ንምንታይ ጃህዝ ጥራይ ንፅበ? ጃህዝ ክንፅበ የብልናን። ለኣኑ እቲ ዕልሚ ዝመፅእ ክትፅዕረሉ ኣለካ፣ ክትዕበሉ ኣለካ። ለይትን ቀትርን ክተንብበሉ፣ ናብቲ ዕልሚ ዝህቦ ክትከደሉ፣ እሱ እዩ በረካ ዘምፀልካ ከዓ። ፅቡቕ ተተዛሪበ فمن الله፣ እንድሕር ሕማቕ ተዛሪበ ከዓ فمن نفسي ومن الشيطان. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.